ሰላም ዝኸበርኩም ተኸታተልቲ YT ጆርናል፣ ከመይ ትቕንዩ? ንሎሚ ኸኣ ምስ በረኸት ሃብተማርያም ቢኮ ተመሊሰኩም ኣለኹ። በሬ፣ እንቋዕ ደሓን መጻኻ ናብዚ ስቱድዮ YT ጆርናል። ሎማዓንቲ ኣብ ቶፒክ ወይ ዛዕባ ናይ ናሽናሊዝም ክንዘራረብ ኢና። ናሽናሊዝም ብናትና በብመገድና፣ ኣነ ኣብዚ ናተይ YT ጆርናል ቻነል፣ ንስኻ ኸኣ ኣብ ካልእ ቻነል፣ ኣብ ኤሪሳት እዩ ዝኸውን ዘሎ። ቅድሚ ኤሪ PM ምጅማሩ ዝተዛረብካሉ ይመስለኒ። ካልኦት ዝተፈላለዩ ኣሕዋት እውን ብዛዕባ ኮንሰፕት ወይ ክልሰ ሓሳብ ናይ ናሽናሊዝም ብዙሕ ክትዓት ኣብ ምክያድ ይርከቡ። እዚ ሓድሽ ሕጂ ዝጀመረ ዝርርብ ኣይኮነን። ኣብ መንጎ ኤርትራውያን ብፍላይ ኣብ ማሕበራዊ ሚድያ ንነዊሕ ዝጸንሐ ኣርእስቲ እዩ። ኣብ ቀረባ እዋን ግን ብፍላይ ኣቶ ኣስገዶም ካብ ትግራይ ብዛዕባ እዛ ኣርእስቲ ድሕሪ ምዝራቡ፣ ነዳዲ ተወሲኽዋ ክንብላ ንኽእል እዛ ኣርእስቲ ብዙሕ ኣዘራራቢትን ኣካታዒትን ኮይና ኣላ። እቲ ሓፈሻዊ ትዕዝብቲ ናተይ ኣብ ዛዕባ ናይ ሃገራውነት ቁሩብ ምድንጋራት ዘሎ ይመስል፣ ካብቲ ዝበሃል ዘሎ ኣዘራርባ፣ ብፍላይ እቲ ሓደገኛነት ናይ ናሽናሊዝም ኣመልኪትና ንህቦ ዘለና ርእይቶታት፣ እቶም ንዑ ዝቃወሙ ዘለዉ ምስ ፍቕሪ ሃገር ድሓዋውስዎ ዘለዉ ኮይኑ ይስምዓኒ፣ ወይ ምስ ሃገርነት ዝሓዋውስዎ ዘለዉ ኮይኑ ይስምዓኒ። እዚ ናይ ሎሚ ኣርእስትና ወይ ዛዕባና ኸኣ ምሳኻ ብዛዕባ እዚ ቁሩብ ገለ መብርሂታት ክንህብ፣ በብዝመስለና፣ በብዝርድኣና፣ ብተወሳኺ ኸኣ ብዛዕባ እዚ ኮንሰፕት እዚ ወይ ብዛዕባ እዚ ሓሳብ እዚ ካብ ዝተሰነዱ ኣካዳሚያዊ ጽሑፋት፣ ብዛዕባ ብፍሉይ ከኣ ኣብ ናይ ኤርትራ ናሽናሊዝም ኣተኲሮም ዝተጻሕፉ ንዕኦም እንዳረኣና እንታይ ክንመሃር ንኽእል ሓቢርና ገለ ክንበሃል ኢና ሓሲበ ዘለኹ። እንቋዕ ደሓን መጻኻ በሬ ቅድም። የቐንየለይ ዮኒ፣ ብጣዕሚ ደስ ይብለኒ። ኣብ YT ጆርናል ሎማዓንቲ ካልኣይ መዓልተይ ዝመጽእ ዘለኹ። ብሕጂ እውን ደጊመ ክመጽእ ትዕድመኒ ይግበርካ። ኣሜን፣ ኣሜን፣ ኣሜን። እዛ ኣርእስቲ ከምቲ ኣቐዲምና እውን ተባሂልናዮ ዝነበርና፣ ብናይ ሓንቲ መዓልቲ ፖድካስት ትውዳእ እውን ኣይኮነትን። ነዊሕ ግዜ ክትወስድ ምዃና ርዱእ እዩ። ኣነ እውን እቲ ትጽቢተይ ከምኡ እዩ። ከምዚ ኣብ ሓደ መዓልቲ ወይ ኣብ ውሽጢ ሓደ ሰዓት፣ ኣብ ውሽጢ ፍርቂ ሰዓት ኩሉ ብዛዕባ ነቲ ኮንሰፕት ወይ ክልሰ ሓሳብ ናይ ሃገራውነት ኣነጺርካ ክትትንትኖ፣ ክትገልጾ፣ ብፍሉይ ከኣ ምስቲ ኣብ ናይ ኤርትራ ኮንቴክስት ኣቲኻ እቲ ዘሎ ታሪኻዊ ጭብጥታት፣ ሓደ ሓደ ዶክመንታት ወይ ሰነዳት እንዳምጻኻ ክትዘራረበሉ ነዊሕ ግዜ ክወስድ ዝኽእል ብምዃኑ፣ በብክፋላት በብግዜ እንዳገበርና ክንመጾ ኢና። ብቐጥታ ናብቲ ዝርርብና ንምእታው ናብታ ቀዳመይቲ ሓሳብ ከብለካ እየ በሬ። ንሳ ኸኣ ኣብቲ ናይ ትርጉም ጸገም ዝበልክዎ ብዛዕባ እቲ ናሽናሊዝም ኣብኡ ገለ ክንበሃል ምፈተኹ ነይረ። እቲ ናተይ ትዕዝብቲ እንታይ እዩ መሲልካ በሬ? እታ ናሽናሊዝም ትብል ናብ ትግርኛ ክትርጎም ከላ ሃገራውነት ክንብላ ከለና ምስ ሃገርነት ወይ ምስ ፍቕሪ ሃገር ድሓውስዋ ወገናት ዘለዉ ኮይኑ ይስምዓኒ። ሕጂ እቲ ናሽናሊዝም ክንብል ከለና ካብ ሃገርነት ዝተፈልየ ክልሰ ሓሳብ ወይ ኮንሰፕት እዩ። ናሽናሊዝም መርዚ እዩ ክንብል ከለና ወይ ናሽናሊዝም ሽግር ኣለዎ ክንብል ከለና፣ ወይ ሃገራውነት ማለት እዩ። በቲ እታ ዝሓሸት ቃል ክንረኽባ ንኽእል ሃገራውነት ስለ ዝኾነት፣ ሃገር ምዃን መርዚ እዩ ኣይኮናን ንብል ዘለና። ወይ ሃገርካ ምፍቃር መርዚ እዩ ወይ ጸገም ኣለዎ ኣይኮናን ንብል ዘለና። ብመሰረቱ ናይ ኤርትራ ሃገራውነት ንዕኡ ብፍሉይ ኣምጺና ንዛረበሉ ወይ እዚ ጸገም ናይ ሃገራውነት ኣብ ኤርትራ ጥራይ ዘሎ ሽግር ኢልና ኣይኮናን ንዛረብ ዘለና። እቶም ኣብዚ ደንበ እዚ ብሓደ ወገን ንካታዕ ዘለና ማለት እዩ። እንታይ ደኣ እቲ ናሽናሊዝም ዝበሃል ነዊሕ ዝጸንሐ ታሪኽ ናቱ ዘለዎ፣ ብፍላይ ኣብ ኤውሮጳ ምስ ምምስራት ኔሽን ስቴትስ ዝበሃላ ሃገራት ዝመጸ፣ ኣብ ኣፍሪቃ ኸኣ ብፍላይ ምስ መግዛእታውነት እቶም ኤውሮጳውያን ገዛእቲ ነቲ ዝሓዝዎ መሬት ከከም ዝጥዕሞም ገይሮም ክማቐልዎ ከለዉ፣ ንሶም ዝፈጠርዎ፣ እቲ ናቶም ምምቓል ዝፈጠሮ ሓደ ዓብዪ ጸገም ምዃኑ ናሽናሊዝም ንሕና ንብሎ ዘለና ዘይኮነሲ፣ እዚ ኣብ ኣካደሚያ፣ ኣብ ስነ ታሪክ፣ ኣብ ፖለቲካል ሳይንስ፣ ኣብ ናይ ኣፍሪካን ስታዲስ ወይ ስነ መጽናዕቲ ናይ ኣፍሪቃ፣ ስነ ባህሊ ዘሎ ወግዓዊ ኣርእስታት፣ ወግዓዊ ዛዕባታት እዩ። እዚ ኸዓ ሕጂ ዝጅምር ዘሎ ዘይኮነ፣ ኣብ ዝሓለፈ 60 70 ዓመታት ብዙሕ ተጻሒፍዎ፣ ብዙሕ ተኻቲዕሉ፣ እሱ ዘስዕቦ ጸገማት ክንደይ ተዘሪብሉ። ሕጂ ንሕና ድሒርና እውን ንሕወሶ ዘለና ኮይኑ ይስምዓኒ። ብቕንዕና ክንድዚ፣ እንታይ ክብሎ እየ፣ ክንድዚ ምድንጋር ክፈጥር ዝኽእል ኢለ እውን ሓስቦ ኣይነበርኩን። እቲ ኮንሰፕት፣ እቲ በብወገንና ገሊጽናዮ ዝነበርና ኣብ ብዙሓት ወገናት ከምዚ እሞ እንድሕር ሃገራውነት ተዘየለስ እንታይ እዩ እቲ ኣማራጺ፣ እንታይ ላኣልና ክንከውን ክሳብ ዝብል ዓይነት ኣተሓሳስባ ክሰምዕ ከለኹ ከምዚ በቃ ተፈጥራዊ ነገር ውሁብ፣ ካብ ዝገየር ዝመጸ ብዘይ ሃገራውነት ከኣስ ሃገር ክትህሉ ዘይትኽእል ናብ ምባል ዓይነት ድኸይድ ደሎ ይመስለኒ እቲ ምድንጋር። እሞ ብዛዕባ እዚ ምድንጋር ብሓፈሻ እቲ ናትካ ትዕዝብቲ ከመይ ኣሎ? እቲ ሃገራውነት ወይ እቲ ናሽናሊዝም ከ እንታይ ኢልና ዲፋይን ክንገብሮ ንኽእል? ኣቐዲምና ዲፋይን ክንገብሮ ወይ ክንትርጉሞ ፈቲና እንዲና። ግን ካብ ዘይበርሀ ብዙሕ ምድንጋር ከኣ ይፈጥር ካብ ሃለወሲ እንታይ ክንገብር ንሓይሽ? ኣነ እታ ናሽናሊዝም ጥራይ ኢለ እውን ንግዚኡ ክኸይድ ትቐለኒ፣ ምኽንያቱ እቲ ሃገራውነት ክንብል ከለና በቃ ከምዚ ጸረ ሃገር ክንከውን ኣለና ንብል ዘለና ዓይነት መስሎ ስለ ዘሎ ብዙሕ ህዝቢ፣ እስከ ናትካ ክሰምዕ በሬ። እዋ፣ ሓቅኻ ኢኻ። ከምዚ ማስ እቲ ትምህርቲ ኣብ ውሽጥና ክኣቱ መታን በቲ ቋንቋና ክኸውን ከሎ እዩ ጽቡቕ። ማስ ዝኾነ ኮንሰፕት ነቲ ምንኣስካ ድዩ ነቲ ኔክስት ጀነሬሽን ካባኻ ዝቐጸለ ክትምህሮ መታንሲ በታ እሱ ትርድኦ ብቋንቋ ክትምህሮ እዩ ጽቡቕ። ስለዚ እታ ናሽናሊዝም፣ ነቶም ናተይ መርገጺ ፍሉጥ እዩ፣ ናትካ እውን፣ ነቶም ኣንጻርና ዘለዉ ክሓቶም ዝደሊ ቀዳመይቲ ሕቶሲ እስከ ተርጉምዋ እዛ ናሽናሊዝም። ኣብ ኣውሮጳ ንኣብነት፣ እዚ መን እዩ፣ ሙሶሊኒ ክመጽእ ከሎ እቲ ፋሽስት ፓርቲ ፋሽስት ናሽናሊስት እዩ ዝበሃል ነይሩ። ሕጂ እዚኣስ እስከ ብትግርኛ ተርጉምዋ፣ ፋሽስት ናሽናሊስት እስከ በሉ ብትግርኛ። ሕጂ ኣነ እታ ፋሽስት ሃገራዊ እየ ክብሎ፣ ካልእ እንታይ ካልእ ክተምጽኣላ ትኽእል? እስከ ግን ምናልባት እሳ ዝጸልኣ ሰብ እንድሕር ኣሎ ትርጉማ እስከ ይንገረና ብትግርኛ። ፋሽስት ናሽናል፣ ምኽንያቱ ኣነ ሎም ንሕና ዘምጻእናዮ ኣይኮና፣ ኣብ ዒስራታት ዝመጸ እዩ። እቲ ናይ ሙሶሊኒ ፓርቲ ናሽናሊስት እዩ ነይሩ። ሕጂ ነዚ ነገር እዚ ሲ እንታይ ክንብሎ ንኽእል? ደሓን መታን ምድንጋር ከይፍጠር ገለ ኢልና ነዛ ናይ ሎሚ ክትዕ ናሽናሊስት ኢልና ክንሓልፋ ንኽእል ኢና። ግን እታ ትርጉማ እስከ ንምጻእ፣ እንታይ ንበላ ነዚኣ? ሕጂ ሓደ ንሱ እዩ። ካልኣይ ነገር እንታይ ኣዘኪርካኒ መሲልካ? ደርፊ ትሰምዕ እሞ፣ እታ ግጥሚ ከምዚ ብጌጋ ትሕዛ፣ ካብቲ ደራፋይ ዝበላ ካልእ ገይሮም ዝሕዝዋ። ሕጂ ሓደ ነይሩ ብዚ ቀረባሲ፣ ናይ ሃይለ ገብሩ ደርፊ ኣላ፣ ናይ መርዓ ርሑስ ጋማ ገለ ትብል። ሕጂ ልባዊ ሓድነት እዩ ዝብል። እዋ። እቲ ሰብዓ ደራፋይ ባህላዊ ሓድነት ኢሉ ሰሚዕዋ። ሕጂ ኣብ ጓይላ ክደርፍ ከሎ ባህላዊ ሓድነት ገለ፣ ሕጂ ክትሰምዓ ከለኻ it does not make sense። ኣብ መርዓሲ ባህላዊ እንታይ ማለት እዩ? ልባዊ ግን ብጌጋ እዩ ሒዝዋ። ሕጂ ብዙሕ ግዜ ሰብ ኣጋጥሞ እዩ ደርፊ ሕዝ እሞ ብጌጋ ገይሩ ሕዛ። ሕጂ እዚኣ ከም ኣይኮነትን ኢልካ ምስ ኣረዳእኻዮ፣ እስከ ድረፍ ምስ በልካዮ በታ መጀመርያ ድሓዛ። ሕጂ ሓደ ነገር ኣንለርን ክትገብሮ ልክዕ ከምቲ ተምሃርካዮ፣ ነቲ ኣንለርኒንግ ከኣ ስለ ዝነገርካዮ ጥራሕ ኣይኮነን ዝገድፎ። ፕሮሰስ እዩ እሱ። ክትላቐቕ ካብቲ ሕማቕ ትምህርቲ ክትላቐቕ እውን መስርሕ እዩ ንባዕሉ። ሕጂ እሱ እዩ ዝተርፍ ዘሎ። ንሕናሲ ናሽናሊዝም ከምዚ እዩ ክትብሎ ከለኻ ንነዊሕ እዋን ፍቕሪ ሃገር ኢሎም ኣብ ርእሶም ሰሚሮም ስለ ዘለዉ ኣይኮነን ኢልካ መጀመርያ እሱ እዩ ክላቐቕ ዘለዎ ካብቲ ጌጋ ትርጉም። እታ ኣብ ሰማንቲክስ መጺኻ፣ ኦኬ፣ ሃገራውነት ማለት ፍቕሪ ሃገር ማለት እዩ እንድሕር ኢልካ፣ ኦኬ፣ እስከ ንረዳዳእ። ኩሉ ሰብ ሃገሩ፣ እታ ሃገር እውን ካብኣ ንታሕቲ ክንወርድ ኢና። ፍቕሪ ሃገር ማለት እውን እኮ ፍቕሪ እምኒ፣ ፍቕሪ ሩባ፣ ገለ ፍቕሪ ሰብ እዩ። ሕጂ እንድሕር ፍቕሪ ሰብ ኮይኑሲ ሃገራውነት ከምኡ ድዩ ኢልካ እሞ ትሓቶ። ሕጂ ኣይኮነን እምበኣርከስ ናሽናሊዝም ከምዚ ኢልካ ካብቲ ፍቕሪ ሃገር ከተላቕቖ ከለኻ ነዊሕ ፕሮሰስ እዩ። ከምዚ ግድፍሲ ኣየብሎን እዩ። ሕጂ ሓደ እቲ ዝኾነ ትምህርቲ ምስ ተማሃርካ ጌጋ እንድሕር ኮይኑ፣ ሓንቲ ደርፊ ነይራ ናይ ሎረን ሂል ሚስኤጁኬሽን ኦፍ ክስታይ ትብል። እቲ ሚስኤጁኬሽን ሱር ሰዲዱ። ሕጂ ሃገራውነት ኢሎምሲ ከም ፍቕሪ ሃገር ገይሮም ኣረዲኦም እሞ እስኻ ኣንጻር ሃገራውነት ክትዛረብ ከለኻ እዚ ፍልስፍና እዩ ገለ ክትብሎም ከለኻ ከምዚ ኣንጻር ሃገር ትዛረብ ዘለኻ ገይሮም ሓስቡ። ሕጂ ፍልስፍና እዩ ተልካ ከምዚ ማርክሲዝም ዝበሃል ወይ I don't know ኣናርኪዝም ገለ ዝበሃል፣ እቲ ሃገራውነት እውን ናሽናሊዝም እውን ከምኡ እዩ። ሕጂ ደሓን ገሊኦም ሰብ ካባና ነቲ ሃገራውነት ወላ በቲ ሓቀኛ ትርጉሙ ዝርድእዎ ሰባት፣ ዝፈትውዎ ሰባት ክህልዉ ይኽእሉ እዮም። ኩላህና ከምኡ ንኹን ግን ኣይበሃልን እዩ። ኩሉ ኤርትራዊ ናሽናሊስት እዩ ገለ ግን ኣይበሃልን እዩ። ኩሉ ኤርትራዊ ማርክሲስት እዩ ኢኻ ትብል ዘለኻ። ኩሉ ኤርትራዊ ኣናርኪስት እዩ፣ ኩሉ ኤርትራዊ ኮሚኒስት እዩ፣ ከምኡ ኢኻ ትብል ዘለኻ። እቲ ናይ ፍልልይ ናይ ሓሳብሲ ቦታ ዘይትገድፈሉ። ኦኬ፣ ናሽናሊስት ኢና ዝብሉ ኣለዉ፣ ኣብ ኣሜሪካስ ኣለዉ እንዲዮም። ፖፑሊስት ኣለዉ፣ ሊበራልስ ኣለዉ፣ ግሪን ገለ ኣለዉ፣ መዓት ዓይነት ኣለዉ። ናሽናሊስትስ ከዓ ውሑዳት ኣለዉ። ኩላህና ከምዚኣ ኢና፣ ኣብዛ ባኮ ኢና ንኣቱ፣ ተዘይኣተና ከዓ ሞይተ ርከብ ኣለኹ እንድሕር ዝብል ኣሎ ኮይኑ፣ ዘን እሱ እዩ እቲ ነብሲ ሓቲቱ ክስታይ ክገብር ዘለዎ እምበር፣ ምስ ፍቕሪ ሃገር፣ ምስ ሃገር ምምስራት፣ ምስ ሃገር ምህላው፣ ምስ ዜግነት ምህላው ገለ ዘተሓሕዝ የብሉን። ናሽናሊዝም ንሃገር ዘፍርስ ፍልስፍና እዩ፣ መርዚ እዩ። እዚ ኢና ንብል ዘለና። ስለምንታይ ከምኡ ከም ዝኾነ፣ ስለምንታይ ከምኡ ከም ተባህለ ብዙሕ ዝርዝራት ኣለዉ። ግን እቲ ሰብ ቀዳመይቲ ክሓታ ዘለዎ ናሽናሊዝም ሲ ፍልስፍና ኮይኑ ገለ ሰባት ፕሮፖነንት ናቱ፣ ደገፍቲ ናቱ ኮይኖም ዘሰጉምዎ፣ ገሊኦም ከዓ ዝፃብእዎ። ካብቶም ዘሰጎምዎ ቀንዲ ከዓ ከምዚ ኣይከን ሃበኒ ማለት ኮሚኒዝም ማርክሲዝም ምስ በልካ ሰብ ሃበኒ እስከ መዘከርታ ናቱ ተይልካ ማርክስ እዩ ዘምፃልካ ሰብ። ማርክስ ምስ ጭሕሙ ኮሚኒስት እንድሕር ኣምፂኻሉ ኮሚኒስት ማለት እሱ ምፅእ ይብለካ፣ ወይ ሌኒን ይመፅእ ወይ ኤንግልስ ይመፅእ ወይ ሰለስቲኦም ይመፅእ ወይ ገለ። ናሽናሊስት ምስ በልካ ዝመፅእ ሰብ ቀዳማይ ተሎ ሙሰሊኒ እዩ። ምናልባት ሂትለር እውን ይመፅእ ይኸውን። ከመይ ስለምንታይ ኢና ምስ ከምዚኦም ክንተኣሳሰር እንደለና? ሕጂ ናይ ዓለም ብምሉኡ ብእንግሊዝኛ ዝፅዋዕ ናሽናሊስት ዝኾኑ ፋሽስትታት ዝኾኑ ሰባት እንተ ደኣ ከምዚ ኮይኖም ሲ ፖለቲካዊ ፍልስፍና ኣብ ጥልያን እንድሕር ከምዚ ኮይናስ ኣብ ኤርትራ መፅያ ከምዚ ዘይትኾነሉ ምኽንያት እንታይ ኣሎ ድኢልዎ? እዚ ሕጂ ኣብ ኤርትራ መፂሲ ምፅዳቕ ወይ ፅቡቕ ምግባር ወይ ሃገርካ ምፍቃር ገለ ክኸውን ኣይክእልን። ፍልስፍና ተኮይኑ ፍልስፍና እዩ። ፍልስፍና ዘብሎ ንሓደ ነገር፣ ንሓደ ኣተሓሳስባ ፍልስፍና ዘብሎ ነገር እንተ ደኣ ኮይኑ ከዓ ኣብ ኩሉ ቦታ ሓቂ ማለት እዩ። ሓደ ተደመሮ ሓደ ኣብ ኤርትራ 17 ክኸውን ኣይክእልኒ፣ ኣብ ኢትዮጵያ 30 ክኸውን ኣይክእልኒ፣ ኣብ ዓለም ብምሉእ ሓደ ተደመሮ ሓደ ክልተ እዩ። ናሽናሊዝም ከዓ ኣብ ዓለም ብምሉእ ሓደ እዩ። እቲ ዝተፈተነ ሰብ ብዙሕ ዝፀሓፈሉ፣ እዚ ናይ ኤርትራ እኮ ኣይተፃሕፈሉን እውን፣ ኤርትራውያን ወይ ብኦም ዝግደሱ ውሑዳት እዮም ፅሒፎም። ኣብ ዓለም ሙሉእ ዝተዘርበሉ ናሽናሊዝም ከዓ ዘዕኑ እዩ። ብዛዕባኡ ኢና ንዛረብ ዘለና። ሶ ተለይን ውሕያስ። ኖ ኖ፣ ፅቡቕ። እቲ ሓንቲ ክውስኸላ ዝኽእል ነገር፣ እቲ ናሽናሊዝም ዝበሃል ኩሉ ግዜ ምስ ሃገር ጥራይ ምትሕሓዙ እውን ቁሩብ ሊሚት ትገብር ይኾን እዩ። እቲ ናሽናሊዝም ዝበሃል ንሕናነት ማለት እዩ። በቃ ንሕና፣ ሳውን ሙሉእ ብሙሉእ ኣይትሽፍንታን እንዳ ከም ዴፊኒሽን ወይ ከም ኣገላልፃ። ናሽናሊስት እንተኮይኑ ሓደ ሰብ ወይ ሓደ ጉጅለ ንሕና ባህሊ ይኸውን። ምስ ንሕና ከዓ ትምክሕትነት ይህሉ። ንሕናነት ከዓ እንታይ የጠቓልል ከዓ? ኣዘሪን ወይ ካልኦት ከዓ ኣለዉ። ንሕና ደይኮኑ፣ ምሳና ደይኮኑ ማለት እዩ። እቲኦም ሕጂ ኩሉ ግዜ ፀላእቲ ተቐምጥ ማለት እዩ። ሕጂ ናሽናሊዝም ካብቲ ናይ ኤርትራ ክንወፅእ ፅቡቕ እዩ። ምክንያቱ ስለምንታይ ኢና ክንወፅእ ዘለና? ካብ ብዛዕባ ኣብ ኤርትራ ጥራይ ብፍሉይ ዘጋጥም ዘሎ ነገር ወይ ነቲ ናይ ኤርትራ ሃገራውነት ንነቕፎ ወይ ንድግፎ ዘለና እውን ከይመስል ንኽርዳኣና ግፍሕ ዝበለ ስእሊ ንክህልወና ማለት እዩ። ሕጂ ኣብዚ እዋን እዚ ንኣብነት ኣብ ኣሜሪካ ክርስቲያን ናሽናሊዝም ኣሎ። ሕጂ እዚ እንታይ ማለት እዩ እዚ ክርስቲያን ናሽናሊዝም ዝበሃል? ንሕና እቶም ክርስቲያን ዝኾንና ዜጋታት ናይዚ ሃገር እቶም ዝበለጽና እቶም ዝሓየልና ህዝቢ ንሕና ኢና። እዛ ሃገር ከኣ እዛ ዓዲ ከኣ ንዓና እያ ትብጽሓና። ካልእ ኩሉ እቲ ስደተኛ፣ እቲ ካልእ ወጻእተኛ፣ እቲ ክርስትያን ደይኮነ፣ እቲ ካልእ እምነት ዘለዎ ከኣ ኢንፌሪየር እዩ፣ ትሕቴና እዩ። ወይ ክወጽእ ኣሎ፣ ኣዘር እዩ፣ ኣዘር እዩ። ወይ ክወጽእ ኣለዎ፣ ወይ ከኣ ንዓና ተኣዚዙ ክኸይድ ክኽእል ኣለዎ። እዚ ሕጂ ናሽናሊዝም እዩ። ሕጂ ናይ ሃገር ናሽናሊዝም ክንብል ከለና ኣሜሪካኒዝም ዶ ዝበሃል ኣሎ እዩ፣ ኬንያኒዝም ዶ ዝበሃል ኣሎ እዩ ምሽ ንብል? ልክዕ የለን። ኣብ ውሽጢ እቲ ኣሜሪካዊ ኾንካ እውን ክርስቲያን ናሽናሊዝም ኣሎ። ናይ ንበይንና ኩልና ኣሜሪካውያን ኢና ጥራይ ዘይኮነስ ገሌና ኣሜሪካውያን ጥራይ ኢና እዛ ዓዲ እዚኣ ትብጽሓና፣ እዛ መሬት እዚኣ ትብጽሓና፣ እቲ መሰላት ዝብጽሓና ኢሎም ዝሓስቡ እውን ኣለዉ ማለት እዩ። ሕጂ ኣብኣ ከየቋርጸካ እምበር ዮኒ፣ ቀጽል። ምስዚኣ ትኸይድ እቲ ናይ ናዚ ፊሎዞፊ ባይ ዘ ወይ ልክዕ እሳ እያ። ኣርየን ዝበሃሉ እዚ ብሉ ዝኾነ ዓይኖም ዝበለጹ ዓሌት እዮም። ኣይሁድ ተኾይኖም ክጠፍኡ ኣለዎም። ስላቪክ ተኾይኖም ሰራሕተኛታት ኮይኖም እዮም ክነብሩ ዘለዎም። ገለ ሕጂ በቃ ነቲ ካልእ መመደቡ እቲኻ ንስኻ ከዓ ዝበለጽካ፣ እቲኦም ካልኦት ከዓ ኣዘር። እዚኣ እያ እታ ኣተሓሳስባ። ትኽክል። ኣብዚ ቀረባ ግዜ እውን እኮ ኣብዚ ናትና ሕጂ ምስዚ ናይ ኣጋዝያን ምንቅስቃስ ዝነበረ ሕጂ ናይ ትግርኛ ናሽናሊዝም እውን መጺኡ። እቲ ትግራዋይነት ዝበሃል ወይ እቲ ትግርኛ ዝበሃል በቃ ንሕና ኢና፣ እቲ ሰብ መሰል ንዓና እዩ ድብጽሓና፣ እቲ ካልእ ኩሉ ተኣዚዙ እሺ ኢሉ ጥራይ ክኸይድ ዘለዎ ዝብል ኣተሓሳስባ፣ እዚ እውን ናሽናሊዝም እዩ ንባዕሉ ማለት እዩ። ሕጂ ትግራውነት ከም ናሽናሊዝም እውን ክንሪኦ ንኽእል ኢና ማለት እዩ። ዓረብነት ከም ናሽናሊዝም ክንሪኦ ንኽእል ኢና። ናይ ኣይሲስ ኣይዲዮሎጂ እንድሕር ርኢናዮ ሕጂ እንታይ እዮም ድብሉ? ኣይሲስ ሕጂ ኢስላሚክ ስቴት፣ ሕጂ እቲ ኪንዮ ዶባት፣ ኪንዮ ባህልታት፣ ገለ ኪንዮ ኩሉ ዓይነት መንነታት እቲ ኢስላሚክ ዝበሃል ሓደ ሓድሽ መንነት ልዕሊ ኩሉ ነገር ይኸውን ማለት እዩ። ሕጂ እቲ ናሽናሊዝም እንታይ እዩ ኩሉ ግዜ? እቲ ሓደገኛ ዝገብሮ ከዓ ኣብ ቅድሚኡ እንታይ ክብል ደልየ? እቲ ሓደገኛ ዝገብሮ ከዓ ናይ ስቴት ፓወር ሒዙ ነቲ ዝብሎ ዘሎ ከተግብር ይደፍእ ምዃኑ፣ ከም ሓሳብ ስቕ ኢሉ ተኣኪቦም ኣዕሊሎም ዝኸዱ እውን ኣይኮነን። ትኽክል። ኩሉ ኣብ ቅድሚኡ ዝመጽእ ከዓ፣ ኣብ ቅድሚኡ ዝጸንሕ ከዓ ከም ዕንቅፋት ተራእዩ ከዓ ከምዚ ቅዱስ ዝኾነ ዕላማ ኣብ ቅድሚት ስለ ዘሎ፣ ብልጽግና፣ ምዕባለ፣ ዓወት፣ ጽድቂ ከዓ ስለ ዝረኣዮ ኣብ ቅድሚኡ ከዓ እቲ ናሽናሊዝም ከዓ ነዚ ወይ ተቐበሎ ወይ ራዕም ምሳና ኩን፣ እንተዘይኮንካ ከዓ ክትቅንጸል ኢኻ ዝብል ዓይነት ኣተሓሳስባ እዩ። ኩሉ ግዜ ከዓ ናሽናሊስት እንተኾንካ ጸላኢ ኣለካ። ኩሉ ብዘይ ጸላኢ ክኸይድ ኣይክእልን እዩ ናሽናሊዝም። ሕጂ ናሽናሊዝም ዋንስ ኣጌን ናይ ሃገር ናሽናሊዝም ጥራይ ኣይኮና ንብል ዘለና። ገሊኡ ኣብ ውሽጢ ሃገር እዩ ከምዚ ንብሎ ዘለና። ኣብ ኤርትራ ኮንካ ንኣብነት ገለ ክፋል ናይ ኤርትራ ጥራይ፣ ገለ ክፋል ናይ ኣህዛብ ናይ ኤርትራ ጥራይ ናሽናሊስት ክኾኑ ይኽእሉ እዮም። ገሊኡ ከዓ ስግረ ዶባዊ ዝኾነ ናሽናሊዝም ኣሎ፣ ከምዚ ናይ በዓል ኣይሲስ ንብሎ ዘለና፣ ክርስቲያን ናሽናሊዝም ንብሎ ዘለና ገለ ማለት እዩ። ሕጂ ኢስተርን ዩሮፒያን ናሽናሊዝም ዝበሃል እውን ነይሩ። እወ። ከምኡታት it crosses, yeah, go ahead. ገለ ኮመን ዝኾነ ሓባራዊ ዝኾነ ማለት ትሬትስ ገለ፣ ቋንቋኻ ድዩ፣ ዘርእኻ ድዩ፣ ከም ትብሎ ዝነበርካ ሕጂ ናይ ኤሬል ናይ ገለሲ ንሕና ካብ ከምዚ ዓሌት ዝመጻና ኢና፣ ካብ ከምዚ ዝተወለድና ኢና ገለ ኢልካስ እቲ መንነትካሲ ኪንዮ መለለይኻ ኪንዮ ባህልኻ ከም ንሓደ ፕሪቪሌጅ ወይ ንኻልኦት ዘይወሃቦም ረብሓ ከምኡ ከም ክሌም መግበሪ ወይ ከም ይብጽሓኒ እዩ ናይ ምባል ስምዒት ዝፈጥር እዚ ናሽናሊዝም ንብሎ ዘለና ማለት እዩ። ምስዚ ዝተሓሓዝ ሕጂ ምስዚ ምድንጋር ገለ ክንብሎ ዝጸናሕና በሬ፣ ካልእ ኸ እንታይ ዝመጽእ ነጥቢ ኣሎ መሲልካ? እንታይ እዩ ትርጉሙ እዚ ሕጂ ብዛዕባ እዚ ከምዚ ምዝራብ፣ ብዛዕባ ናሽናሊዝም፣ ብዛዕባ ኣይደንቲቲ፣ ብዛዕባ ገለ፣ ብፍላይ ብዛዕባ ናሽናሊዝም ክመጽእ ከሎ ንምንታይ ብዛዕባ እዚ ምዝራብ የድልየና ኣሎ? ሕጂ እኮ የድልየናን እዩ። ጽባሕ ንጎ ናትና ማለት እታ እንደልያ ሃገር ምስ ረኸብናያ፣ እቲ እንደልዮ ሰላምን ዲሞክራስን ምስ መጸ፣ ዓድና ምስ ኣተና ሽዑ ዘይነርክበሉ። ሕጂ ስለምንታይ ኢና ብዛዕባ ናሽናሊዝም ብዛዕባ ገለ ንዛረብ ዝበሃል ዓይነት ኣጠማምታታት እውን ካብ ገለ ሰባት ተሰሚዐ። ሕጂ ነዚ ኣይቅበሎን እየ ኣነ። ምኽንያቱ እንታይ እዩ? ጽባሕ ንጎ ምስ ኣተኻ ደኣ እሞ ከምዚ ዘለናዮ ኢልና እንተ ኣቲና ናብ ዓድና ሽዑ ናብ ሓድሽ ግርጭት ኢና እንደገና ክንምለስ ኢለ ዝሓስብ። ምኽንያቱ ምክንያቱ ሓደ ካብቲ እዚ ሕጂ ኮይንናዮ ዘለና ኩነታት ፈጢርዎ ዘሎ እቲ ናሽናሊዝም ኢና ንብል ዘለና። ንሕናስ ከምኡ ኢና ንሓስብ ዘለና። ሕጂ ናይዚ ኣብነት ከምፅእሲ ኣብ ካልኣይ ኩናት ዓለም ኣብ ኤውሮጳ ከቢድ ዝኾነ ዕንወት ከጋጥም ከሎ፣ ሽዑ ሲ ካልኣይ ኣብ 30ታት፣ 20ታት፣ ድሕሪ ቀዳማይ ኩናት ዓለም 30ታት ክሳብ እቲ ካልኣይ ኩናት ዓለም ጀምረሉስ ጥርዚ ናይ ምዕባለ ናይቲ ሞደርኒዝም ዝበሃል ዝነበረ ዘበን፣ በቃ ብቴክኖሎጂ ብስልጣነ ወዲ ሰብሲ ተወንጭፉ እዩ። ጸዓዱ ብፍላይ ኤውሮጳውያን ተወንጭፍና ኢና፣ በቃ ልዕሊ ሰብ ኢና ዝብሉ ዝነበሩ፣ ንካልኦት ጸለምቲ ይኹኑ ኣብ ኤስያ ዝነበሩ ነቶም ካልኦት ኣህዛብ ከም ድሑራት ዝጥምትሉ ዝነበሩ ግዜ፣ ኣብቲ እዋን እቲ ዝመጸ ዕንወት፣ ካብቲ ናይ ፋሽዝም ጀሚርካ ብፍላይ ኣብ ጀርመንን ኣውስትርያን ብሂትለር ዝተገብረ ጥፍኣት ጽንተት ናይ ኣህዛብ፣ ብዓቢኡ ከዓ እቲ ዕንወት እቲ ኣብ ኩለን ሃገራት ኤውሮጳ ዝወረደ እቲ ኩለንተናዊ ዝኾነ ምድምሳስ ትሕቲ ቅርጺ፣ ሚልዮናት ህዝቢ ክጠፍእ ከሎ ገለ ዘደንጹ እዩ ነይሩ። ሽዑ ኣርቲስት ነይሮም፣ ስነ ጥበበኛታት ካብ ጀርመን፣ ካብ ኣውስትርያ፣ ካብ ፈረንሳ፣ ካብ ዝተፈላለየ ሃገራት ዝተሰደዱ ዝሃደሙ ካብቲ ኩናት ኣበይ ተኣኪቦም? ኣብ ስዊዘርላንድ ተኣኻኺቦም። ስዊዘርላንድ ሽዑ ከም ዘይሻራዊት ሃገር ስለ ዝኾነት ካብቲ ኩናት ተዛማዲ ሰላም ዝነበረ ሃገር እያ ነይራ። ሕጂ ኣብኡ ኮፍ ኢሎም እንታይ ገይሮም? ከምዚ ዓሚቕ ዝኾነ ህየሳ ምሕሳብ፣ ከምዚ እንታይ እዩስ ናብዚ ብፂሒና ዘሎ? ምክንያቱ ሲ እቲ ሽዑ ዘጋጠመ ዓይነት ዕንወት ጥፍኣት ሲ በቃ ከምዚ ዓለም ሲ ትጠፍእ ኣላ። ዓለም በቃ ሲቪላይዜሽን ሲ ከምቲ ንፈልጦ ሲ ከምዚ ናብ ናይ ዜሮ ነጥቢ መፂ ኣሎ ገለ ዝበሃለሉ ዓይነት ዕንወት እዩ ኣጋጢሙ። ሕጂ ክትሓስቦ ከዓ ኣይትኽእልን ኢኻ በቲ ኣብቲ ግዜ ዝነበረ ኣተሓሳስባ ከምዚ ሕጂ ዘለናዮ ሰብሲ ከምዚ ኢሉ ሰልጢኑ ከሎ ሲ ከመይ ገይሩስ ብዘይ ዝኾነ ይኹን ምድንጋፅ ወይ ገለስ ከምዚ ገይሩ ክጣፋእ ይኽእል፣ ክደማሰስ ይኽእል፣ ንሓድሕዱ ሚልዮናት ኣህዛብ ገለ ኢልካሲ ከቢድ ዝመጻካ ሓሳባት ኣሎ። ሕጂ እዞም ኣርቲስት ከምኡ ክሓስቡ ከለዉ እንታይ ገይሮም? እሞ ሲ እቲ ንሕና ምዕቡላት ኢና፣ ንሕና ስልጡናት ኢልና ንሓስቦ ዝነበርና ሲ እንታይ እዩ ነይሩ? ምክንያቱ እሱ እዩ ናብዚ ብፂሕና ዘሎ። ሕጂ ሪቪዥን ናይ ምንታይ ኣካይዶም? ብዛዕባ ትምህርቲ። እንታይ ዓይነት ስርዓተ ትምህርቲ እዩ ነይርና ኣብዚ እቲና ዘሎ? እቲ ፕሮፓጋንዳ ናይቶም መንግስቶም ገለመለ ኣይኮነን፣ ግን እቲ ስርዓተ ትምህርቲ። ምክንያቱ ሲ ሰብሲ ከምዚ ኢሉ ንክጭክን፣ ከምዚ ኢሉስ ኣራዊት ንክኸውን ዝገብሮ ዘሎ፣ ኩልና ከም ህዝቢ ሲ በቃ ናብ ከምዚ ዓይነት ጥፍኣት ዘእትወና ዘሎ ሃይማኖት። እቲ ሃይማኖትና ሲ እንታይ እዩ ሽግሩ? እቲ ክርስትና ሲ ማሲ ቫልዩስ ዘይኮነ ዝምህረና ነይሩ፣ ክብርታት ዘይኮነን ዝምህረና ነይሩ፣ ፍቕሪ ዘይኮነን ዝምህረና ነይሩ። እሱ እውን ገለ ጸገም ኣለዎ። ዋ ካልእ ኸ ስነ ጥበብ፣ ዋ እቲ ስነ ጥበብ ሲ ጸገም ኣለዎ ማለት እዩ። ሕጂ ኣብቲ ግዜ እቲ ዝነበረ ሞድስ ናይ ወይ ዓይነታት ናይ ስነ ጥበብ፣ እቲ ሪያሊዝም በሎ፣ እቲ ገለ በሎ፣ እቲ ኣብቲ እዋን ዝነበረ እቲ ዶሚናንት ዝነበረ እቲ ሙዚቃታት፣ እቲ ስነ ጽሑፋት፣ ኩሉ ነገር ሽዑ ከም ብሓድሽ ክሪቲካል ዝኾነ ወይ ነቓፊ ብዝኾነ ዓይኒ ክጥምትዎ ጀሚሮም። ምኽንያቱ where did we go wrong ኢኻ ክትብል ዘለካ ኣብ ከምዚ ዓይነት ኩነታት ክትበጽሕ ከለኻ። ከምዚ ንሕና ዘለናዮ ሕጂ ሲ፣ እዚ ሕጂ ዘለናዮ ከምዚ ናይ መሰጋገሪ ናይ ትራንዚሽን ዓይነት ግዜ ገለ ምሽ ኣሎ። ከምዚ ኣብቲ ካልኣይ መድረኽ ኣብቲ ሰላም ኣብቲ ብስርዓት ብሕጊ ዝመሓደር ሃገር ኣይበጻሕናን ኣለና፣ ክንበጽሕ ኢና ኢልና ከዓ ንሓስብ ኣለና። ኣብዚ ሕጂ ዘለናዮ ግዜ ኢና እንታይ እዩስ ናብ ከምዚ በጺሕናዮ ዘለና ውድቀት ኣብጺሕና ዘሎ? መጀመርታ ወዲቕና ከም ዘለና ክንኣምን ኣለና። ከምዚ ነዚ ተዘይኣሚንካ ኣብ ዝኾነ ነገር እውን ኣይትበጽሕን ኢኻ። ውድቀትካ፣ ፍሽለትካ፣ ድኽመትካ እንድሕር ዘይትቕበል ተኾንካ፣ ሓላፍነት ዘይትወስድ ተኾንካ፣ ከም ሰብ እውን ክትመሓየሽ ኣይትኽእልን ኢኻ። ሕጂ መጀመርያ ኣብዚ ንሰማማዕ። ኣብዚ ተሰማሚዕና ሽዑ እንታይ እዩ ናብዚ ዘውድቐና ዘሎ ኢልና ክንካታዕ ምስ ንጅምር ወይ ክንሓስብ ምስ ንጅምር፣ እቲ ኩሉ ዝተምሃርናዮ ኣብ ቤት ትምህርቲ፣ እቲ ኣብ ባህልና ሰሪጹ ዘሎ፣ እቲ ኣብ እምነታት፣ ብመገዲ እምነት፣ ብመገዲ ስነ ጥበብ ሰሪጹ ዘሎ ኣተሓሳስባታት ነዚ ክንነቕፎ፣ ነዚ ክንሓስበሉ ንጅምር። ሕጂ ሓደ ካብቲ ቀንዲ ምንጪ ናይዚ ጸገማት ኢልና ንሓስቦ ኸኣ እዚ ናሽናሊዝም ዝበሃል ኣተሓሳስባ እዩ። እዚ ንሕናነት፣ ሃገራውነት ገለ ሕጂ ክንብል ከለና ንዕኡ ማለትና ኢና። ፍቕሪ ሃገር ኣይኮንና ንብላ። ሃገርና ስለ ዘፍቀርና እዩ ኣብዚ በፂሕና ዘለና፣ ወይ ሃገር ኣየድልየናን ኣይኮንና ንብል ዘለና። ሃገር ኣብ ቦትኡ እዩ። ብዛዕባ ሃገር ምህላውን ደይ ምህላውን ኣይኮነን ዝርእስቲ። ግን እቲ ትምክሕታዊ ኣተሓሳስባ ቀዳማይ ነገር። ካልኣይ ነገር ከዓ ኣብ መንጎ ሃገርን ኣብ መንጎ መንግስትን ኣብ መንጎ ህዝብን ኣህዛብን መሬትን ሰማይን ዘሎ ፍልልያት ክዘባረቕ ምግባር። ናይ በረኸት መንግስተኣብ ነይራ ሓንቲ ደርፊ ሳመራይዝ ትገብሮ ነዚ። ንሕና ሃገር፣ ንሕና ህዝቢ፣ ንሕና ባሕሪ፣ ንሕና ምድሪ እንዳበለ ንኩሉ ክስታይ ዝገብር። ንሕና ከተማ፣ ንሕና ዓዲ። ንሕና ከተማ፣ ንሕና ዓዲ እንዳበለ። ሕጂ እዚ እቲ ናሽናሊዝም ክስራሕ ከሎ ገለ ማለት እዩ። ሕጂ ኣይተስተባህለሉን ኢኻ እውን፣ ስርፀት እዩ። እቲ ስርፀት ብሓንቲ መደረ፣ ብሓንቲ ዘረባ፣ ብሓንቲ ገለ ኣይኮነን ዝገብሮ። ሕጂ እንታይ እሞ ፀገም ኣለዎ? ዩኒቲ እንተተፈጥረ፣ ህዝቢ ተሓበረ፣ ንሕና ሓደ ህዝቢ ኢና እንተበለ፣ እንታይ እሞ ፀገም ኣለዎ ክብለካ ክእል እዩ ሓደ ሰብ። ሕጂ እንታይ ዝኸውን ዘሎ መሲካ? ኣብታ ግላስ፣ ኣብታ ኩባያ እንድሕር ኣላሲ፣ እታ መሊኣ ዘላ ጥራይ እዩ ዝረኣያ ዘሎ። ንሕና መሊእና፣ ንሕና ሓቢርና ክትብል ከለኻ፣ እንድሕር ክሪቲካል ተዘይኮንካ፣ ነቓፊ ተዘይኮንካ፣ ኣብቲ መሊኡ ዘሎ ኢኻ ትርኢ። ነቓፊ ተኾንካ ግን ኣብቲ ጥርሑ ዘሎ ኢኻ ትርኢ። ሶ እንታይ እዩ ዝጎድል ዘሎ ትብል። ሕጂ ንሕና ህዝቢ ኢና፣ ዝኩሉ ኣህዛብ ናይ ኤርትራ፣ ካብ ብሌኑ፣ ሳሁ፣ ዓፋሩ፣ ትግርኝኡ ሲ ሓደ ህዝቢ እዩ ክትብል ከለኻ እንታይ እዩ ዝጎድል ዘሎ? እቲ ሓደ ህዝቢ እዩ ምባል ብሽፋኑ ፅቡቕ ነገር፣ ፅቡቕ ሓሳብ ክመስል ይኽእል እዩ። ትፋቐር፣ ትሓዋወስ፣ እንታይ እሞ ኣለዎ? እቲ ዝጎድል ዘሎ ግን እንታይ እዩ? ህዝብታት፣ ኣህዛብ ዝነበረ ናብ ሓደ ህዝቢ ትጭፍልቆ ኣለኻ ማለት እዩ። ሶ እዚ ሓደ ህዝቢ ትብሎ ዘለኻ እንታይ እዩ ቋንቋኡ ክኸውን? እንታይ ኣከዳድንኡ ክኸውን? እንታይ ኣመጋግብኡ ክኸውን? ሕጂ ናብ ከምዚ ዓይነት ነገር ኢኻ ትኸይድ ዘለኻ። ሕጂ ክሪቲካል ብዝኾነ መገዲ፣ እዚኣ ጥራይ፣ እዚኣ ሕጂ ሓንቲ ኣብነት እያ ናይዚ ንዛረቦ ዘለና። ሕጂ እቲ ኩሉ ኣብዚ ዘብፅሓና ነገራት ክንምርምሮ፣ ክንፍትሾ እንተዘይክኢልና፣ ድሕሪ ሕጂ ናብ ከምዚ ዘለናዮ ወይ ካብ ዘለናዮ ዝኸፍአ ዓይነት ኩነታት እውን ክንከይድ ንኽእል ኢና ማለት እዩ። ሕጂ እቲ ቀንዲ ቢገስት ፕሮብለም ናይቲ ናሽናሊዝም ዝበሃል ከ እንታይ ኢኻ? እቲ ሃገር ልዕሊ ኩሉ ነገር ዝብል ኣተሓሳስባ ማለት እዩ። ኣብዚ ሓድነት ዝበሃል ዘሎ ሕጂ፣ ኣብዚ ናሽናል ዩኒቲ ዝበሃል ኣተሓሳስባ፣ ልክዕ ፋሽዝም ሕጂ ብከምዚ መገዲ እዩ ዝኸይድ። ፋሽዝም ሲ፣ ሂትለር ክጥቀመሉ ከሎ፣ ሙሶሊኒ ክጥቀመሉ ከሎ፣ ኩሉ ካልእ ጠለባት ወይ መሰላት ምሕታት ሕንቃቐ እዩ፣ ፕሪቪሌጅ፣ በሽቀጥቀጥ እዩ እዩ ዝብሎ። ስኻ ብዛዕባ ውልቃዊ መሰላትካ፣ ብዛዕባ ናይ ሃይማኖት መሰላትካ፣ ብዛዕባ ናይ ምንቅስቃስ መሰላትካ፣ ብዛዕባ ናይ ንግዲ መሰላትካ፣ ብዛዕባ ሰብ ምዃን፣ ብዛዕባ መሬትካ ምውናን ዘለካ መሰላት፣ እዚ ኩሉ ትሕደግ። ሃገር እያ ትዓቢ፣ ሃገር እያ ትቕድም ይበሃል። ሕጂ ነዚ ከረድእ ዝኽእል ዝተፈላለየ መጽናዕትታት፣ ዝተፈላለየ ጭብጥታት እውን ኣብዚ ናይ ሎሚ ዲስካሽንና እንዳረኣና ክንከይድ ኢና። ምናልባት ገለ ክትውስኽ ተደሊኻ በሬ እውን ዕድል ክበካ ኣብዚ ክብሎ ኖ፣ ኖ፣ ብጣዕሚ ከምዚ ብዙሕ ክሓስብ ጌርካኒ፣ ጽቡቕ ጌርካ ከኣ ኣቕሪብካ። ሕጂ ኣነ እንታይ እየ ዝብል፣ እታ ወዲቕና ከም ዘለና ምዝካር የድልየና ትብል፣ ከምዚ ገለ ነገር ጎዲልና ኣሎ። ንኣብነት ሲ ንግሆ ተሲኤ ስራሕ ከይደ ኣብ መንገዲ እንዳተመለስኩ ከለኹ ጁባይ ቸክ ምስ ገበርኩ መፍትሐይ ጠፊኣ እንድሕር ኢለ፣ እንታይ ዝብለካ ሰብ፣ ትሬስ ባክ ዩር ስተፕስ፣ ንድሕሪት እስከ ተመለስ እሞ ኩለን እተን ዝገበርካየን ረኣየን፣ ኣብቲ መንጎ ክትረኽባ ኢኻ። ሕጂ ብባቡር እየ መፅየ፣ ናብታ ባቡር ምለስ፣ በታ መንገዲ ኮፍ ኢለላ ነበርኩ፣ እሳ ቸክ ገብራ፣ ሽዑ ናብ ቤት ፅሕፈተይ ምለስ፣ እታ ኮፍ ኢለላ፣ ከምኡ እንዳበልካ ንድሕሪት ኣብታ ጠፋእካ ኣብኣ ኢኻ ትረኽባ። ሕጂ ንሕና ከም ህዝቢ ካብቲ ቦታትና ዘፅንሕዎ፣ ካብቲ ባሕጎታትና ዘፅንሕዎ መነባብሮ ወዲቕና ኣለና። እሞ ሌትስ ጎ ባክ፣ ንድሕሪት ንመለስ። እቲ ስተፕስ ኩሉ ንርኣዮ፣ ኣበይ ኢና ጠፊእና? ሕጂ ክትጠፍእ ከለኻ ልክዕ ከምዛ ዝበልካ፣ እቲ ከጥፍኣና ዝደሊ ሃገር፣ ህዝቢ፣ መንግስቲ ገለመለ ዝዓንተወይ እውን እቲ ትርጉም፣ እቲ ሰብ ብጌጋ ይሕዞ ገለ ዝበልና፣ ብጌጋ ዘትሕዝዎ ከኣ ኣለዉ። ጌጋ ትርጉም ዘትሕዝዎ ከኣ ኣለዉ። ሕጂ እቶም ከምኡ ከጥፍኡና ዝደልዩ ይሓውስዎ እዮም። ሕጂ ንሕና ከኣ ንዑ ኢና ክንረክብ ዘለና። እዚኣ ዝበልካያ ሕጂ ናይ ሓደ ህዝቢ ገለ ምባል፣ ሓድነት ገለ፣ እዋእ፣ እንታይ እሞ ጸገም ኣለዎ እኳ ትብል። ሓደ ልቢ ትብል ደርፊ ነይራ። እንታይ እሞ ጸገም ኣለዎ፣ ሓደ ልቢ ደኣ ገለ። ግን ንሕና 10 ሰባት ኢና። ሓደ ልቢ ምስ በልና፣ ኣይነይቲ ልቢ ኢና ንዛረብ ዘለና? ወይ 20 ሰብ ኢና፣ ኣይነይቲ ልቢ ኢና ንዛረብ? ሕጂ እታ ኣብ ስልጣን ዘላ ልቢ፣ ሓደ ልቢ ትብለካ እሞ፣ ኩላትኩም ኣብዚኣ እተዉ እያ ትብለካ። ፍሉይ ዘበለ ኣዘር ይኸውን ማለት እዩ። ኣብ ሶማልያ ሲ ናይ ብቐዳማይ ኣብቲ ናይ ኤሪሳት ዲስካሽን እውን ኣምፂኣ ነይረ። ሓምሻይ ክፍሊ እቲ ካሪክለም ናይ ግዜ ደርጊ ብጣዕሚ እዩ ዝገርመኒ። ናይ ካልኣይ ክፍሊ ኣብ ኤርትራ እንተ ዓቢና ካልኣይ ክፍሊ ናይ ኣስመራ ኢኻ ትምሃር። ሳልሳይ ክፍሊ ኤርትራ ኢኻ ትምሃር፣ ክንደይ ኣውራጃ ኣለዋ ክንደይ ገለ። ራብዓይ ክፍሊ ኢትዮጵያ ኢኻ ትምሃር፣ ክንደይ ክፍለ ሃገር ኣለዋ ገለ። ሓምሻይ ክፍሊ ከዓ ኣፍሪቃ ትምሃር። ሻድሻይ ክፍሊ ዓለም እንዳዓበየት እያ ትኸይድ። ሻውዓይ ክፍሊ ከዓ ዩኒቨርስ ክንደይ ፕላኔት ገለ መለ። ሕጂ ኣብታ ናይ ሓምሻይ ክፍሊ ናይ ሶማልያ ኤግዛምፕል ነይራ ኩሉ ግዜ ትሕተት። ኣብ ኣፍሪቃ ብምሉኡ ሓንቲ ዓይነት ቋንቋ ዘለዎም፣ ሓደ ዓይነት ሃይማኖት ዘለዎም፣ ሓደ ዓይነት ህዝቢ ዝኾኑ መን እዮም ትበሃል እሞ ሶማልያ ኣመልሳ ነይራ። ሓደ ልቢ ማለት እዩ እዚ። ኣብ 91 what happened to ሶማልያ ናይ ብሓቂ ሓደ ልቢ ድዮም፣ ሓደ ሃይማኖት ድዮም፣ ሓደ ህዝቢ ድዮም ዘሕትት እዩ። ግን እንታይ ይገብረካ መሲልካ እቲ ሓደ ልቢ እዩ ዝብል ነቲኦም ኩሎም ጨፋሊቑ ሓደ ኢና በዚኣ ኢኹም ከዓ ትኸዱ ይብሎም ኣሎ ማለት እዩ። እቶም ካልኦት ኣዘር ኮይኖም ኮርዮም ተፀፊዖም ተጨፍሊቖም ገለመለ ኮይኖም እዮም ፀኒሖም ማለት እዩ። እታ ኦፖርቹኒቲ ምስ መፀት እቲ ፌክ ዝኾነ ሓድነት ይፈርስ። ሓድነት እኮ ፅቡቕ እዩ። ብማዕርነት እንድሕር ተመርኪስካ መንነትካ ዓቂብካ እንድሕር ትኣትዎ ኣለኻ ብኮምፕሮማይዝ እንተ ትሰርሖ ኣለኻ እኮ ሕማቕ ነገር ኣይኮነን። ጨፍሊቑ ሓደ ዝገብረካ ግን ቅድም ነቲ መንነትካ ነቲ ኣይደንቲቲ ናትካ ንዑ እዩ ዝድምስሶ። ምክንያቱ ክሰርሖ ይክእል እዩ። ኣብቲ ምድምሳስ ከዓ እንታይ ኣሎ? እቲ ንዓኻ ፍሉይ ዝገብረካ። ንኣብነት ኣብ ኤርትራ ሲ ትሽዓተ ብሄራ እያ ትበሃል። ክትሰምዖ ከለኻ you know what 10 ዝኾኑ ፅቡቅ ነይሩ ግን ደሓን ትሽዓተ it's not bad ገለ ትብል። ግን መን ኢልዋ እዚኣ ትሽዓተ? ካበይ እያ መፅያ እዛ ትሽዓተ? ኣብቲ ናይ by the way ኣብቲ ናይ ህዝባዊ ግንባር ፅሑፍ ዋላ እቲ ንሕና ንዕላማና ናብዚ ቀረባ ኣይቀረብና እምበር ኣብኡ ከማን እዘን ሕጂ ዝበሃላ ትሽዓተ የለዋን። ሸሞንተ ድየን ገለን ሽመን ከዓ ካሊእ ባዛ ቤጃ ገለ ኢሉ ከምዚ ካልእ ብሄራት እዩ። እዚ it's not even ካብ ሰብዓታት ማለት እዩ። እዚኣ ትሽዓተ ብሄር ካበይ እያ መፅያ? ንምንታይ ኢኸ ኮይኑ? ኣብ ትግርኛ ውሽጢ ጀበርቲ ኣለዉ፣ ትግርኛ ኢኹም ተባሂሎም። ኣይኮናን ኢኹም። ሕጂ ሓደ ልቢ ክትኸውን እንተኾንካ ትግርኛ ክትኣቱ ኣለካ። ፅቡቅ ድዩ ሕማቅ ክንካትዓሉ ንኽእል ኢና። ኣነ ሰብ ግን እስኻ ገብረ ማርያም ኢኻ ተኢልካኒ፣ ኖ ኖ ኣነ በረኸት እየ ተኢለካ ገብረ ማርያም ትኸይድ ተደይኮነ ፀረ ሓድነት ኢኻ ትበሃል። ኣብ ውሽጢ ሳሆ ኢሮብ ዝበሃሉ ብኤርትራ ኣብ ሳሆ እተው ተባሂሎም ሳሆ እዮም ዝበሃሉ። ኣብ ትግራይ ኢሮብ ኢሮብ እዮም ብሄር እዮም። ብቐዳማይ ኣብ ሓደ ክስታይ መፅአ ነይረ ብሾ ኣብ ውሽጢ ከረን ዓረብ ዝዛረቡ ብሄር ኣለዉ። ትግረ ኣይኮኑን፣ ትግርኛ ኣይኮኑን፣ ብሌን ኣይኮኑን። ኣብታ ከባቢ ከዓ እዚኦም ሰለስተ እዮም ዝፍለጡ፣ ግን ኤሊት እዮም ዝበሃሉ። ድሓር ሓቲተ ፈሊጠ ኤሊት ዝበሃሉ ብሄር ሕጂ እተው ተባሂሎም ማለት እዩ። እታ ቃል ስለ ዘይፈልጣ ተኹሪር ዝበሃል ከዓ ኣብ ኤርትራ ብሄር ኣይኮኑን፣ ካብ ናይጀርያ እዮም መፂኦም በሃል ኣዘሪዝም ማለት እዩ። ከምዚ ሓደ ኤግዛምፕል እውን ክንጠቕሰሉ ንኽእል ኢና። ተስፋይ ገብረኣብ ነብሱ ይምሓሮ ብዛዕባ መፅሓፍ ገለ ክመሃር ከሎሲ ሕዳርብ ሲ ፀርፊ እዩ ይብሎ። ከምኡ እዩ፣ ላይክ ኣብ ዩቱብ ኣሎ ሕዳርብ ዝበሃል ከም ቃል ከይትጥቀምሉ ኣነ ሓቲተ እየ ፀርፊ እዩ ማለት ብዛዕባ ብዙሕ ነገር ምስ ተስፋይ ገብረኣብ ኣይሰማማዕ ንኸውን። እቲ ናይ ሪሰርች ክእለቱ ግን ናይ ክሕዶን እየ። ስለዚ እንድሕር ሓቲቱ ከምኡ ኢሎሞ ፀርፊ እዩ ማለት እዩ። መን እዩ ደኣ እዚኣ ከምኡ ኢልዎም? ኣብታ ሓድነት ክትኣትውሲ እንዳተፀረፍኩም ንበሩ ዝብሎም ዘሎስ መን እዩ? ኣብዘን ትሽዓተ ክትኣትዉ ተኾንኩም እንሻሎ ኣብ ኣሜሪካስ ኤን ወርድ ይበሃል። ኣብ ኢትዮጵያ ሕጂ ንገሊኦም ብሄር ብካልእ ሽም ዝፀርፍዎም ነይሮም ገለ ኣይበሃልን እዩ። ኣብ ኤርትራሲ ኣብዚአን ትሽዓተ ክትኣትዉ ተኾንኩም እንዳተፀረፍኩም ንበሩ ዝበሃሉ ኣሎ። እቲ ሓድነት ዝበሃል ሓደ ንኹን ሓደ ልቢ ገለመለ ዝበሃል እንዳ ኣኾርነዐ እዩ ክነብር። ሕጂ እዚ እቲ ናሽናሊዝም ምክንያቱ ካልእ ኣልቴሪየር ሞቲቭ ኣለዎ። እቲ ሓድነት ዝበሃል ከምዚ ንበይና እውን እኽልቲ ይኮነትን ንመጨቆኒ መሳርሒት እያ። እታ ናሽናሊዝም እውን ከምዚ መርዚ እያ። ነዚኣ ዝወሓጣ ምስ በዝሐ እቲ ዝመርሕ ዘሎ እዩ ዝኾነሉ ማለት እዩ። ውልቀ ሰባት ተቀያይሮም እታ ኦፐሬቲንግ ሲስተም እንድሕር ዘይተቀይረ ድሓር ዝጠፍእ ዘሎ ዓይነት ኣገላልፃታት ኣብ ገለ ብፍላይ ኣቐድም ኣቢሉ ዝተሓትመ ጽሑፋት ክተንብቦ ከለኻ ትርእዮ። ህዝብታት ኤርትራ፣ ዋላ ኣብቲ ናይ ኤርትራ ወግዓዊ ናይ መንግስቲ ሚድያ እውን እኮ ባህሊ ህዝቢ ትግርኛ፣ ባህሊ ህዝቢ ኩናማ፣ ባህሊ ህዝቢ ሳሆ ገለ ትብል። ሕጂ ህዝቢ እዩ፣ ምሽ? ነናቶም፣ እቲ ህዝብነት ሃንደበት ትምንጥሎ ገለ ነገር ገለ ኣይኮነን። ግን ከምዚ መርጅ ክትገብሮ ከለኻ ሕጂ እቲ ህዝቢ ሓደ ህዝቢ ኮይና ኣለና ክትብል ከለኻ እዚ ትብሎ ዘለኻ። ሕጂ እቲ ክሪቲካል ምሕሳብ ማለት ካስ ካብዚ እዩ ዝጅምር። ምሽ ከምዚ እቲ ዝበሃል ደሎ ደይኮነሲ እቲ ዝበሃል ደየለ ነገር ካስ ክሕስበካ ይጅምር። ኣሃ፣ ህዝቢ ኤርትራ ተኮይኑሲ ስለምንታይ ህዝብታት ኤርትራ ዘይከውን? ንኣብነት ሕጂ ኣብ ኢትዮጵያስ ህዝብታት እዮም ደለዉ፣ ምሽ? እቶም ብሄረሰቦች ገለ ዝብሎም ብሄር ብሄረሰቦች ሓደ ብሄር ገለ ይኮን። እቲ ብሄረሰብ፣ እቲ ናቶም ህዝብነት ሲ ይኽበረሎም ገለ ማለት እዩ። ሕጂ ህዝቢ ኦሮሞ፣ ህዝቢ ገለ፣ ድሓር እታ ደቂ ሓንቲ ሃገር ከኣ ይኾኑ ማለት እዩ። ሕጂ እቲ ናይ ኤርትራ ክንሓስብ ከለና ኸዓ ሕጅስ ጠርኒፍካ፣ ህዝቢ ዓፋር ምስ ህዝቢ ትግርኛ ሕጅስ ሓደ ህዝቢ ኢኻ ክትብሎ ከለኻ ሲ፣ ከምዚ ግርህ ንዝበለ ሰብ ከምዚ ሮማንቲሳይዝ ብዝኾነ ዓይኒ ክጥምቶ ክእል እዩ። ፍቕሪ እንዲና ገለ መለ ብል። ግን እቲ መን እዩ ድሓር ኣብዛ ዝምድና እዚኣ ሲ መን እዩ ክረብሕ፣ መን እዩ ክጭፍለቕ? ምኽንያቱ እታ ኣብ ሓንቲ ባኮ ክተእትዎ ከለኻ፣ እታ ሓንቲ ባኮ ንሓደ ህዝቢ ገለ ጥራይ እያ ትኣኽሎ ሽዑ። ሕጂ እቲ ዝዕብልል መን እዩ ክኸውን? ሕጂ እቲ ዓፋርሲ እታ ዓፋርነቱ፣ እታ በታ ባህሉ፣ በቲ ስልጣንኡ፣ በቲ ኣነባብርኡስ ይነብር ኣሎ ድዩ? ግን ዶስ ባዕልኻ ኢኻ ዓፋር ከምዚ ኢኻ እንዳበልካ፣ ባዕልኻ ክዳኑ ተኸዲንካ ትሰኣለሉ፣ ትደርፈሉ፣ ድሓር ዓፋር ከምዚ እዮም ዝመስሉ እንዳበልካ ትውስነሉ፣ ዕጩ ባዕልኻ ዋንኡ ትኸውን ገለ። ሕጂ ኩሉ ግዜ እቲ ቅኑዕ ዝበሃል መገዲ ከምዚ ብዙሕነት ክህሉ ከሎ፣ ከምዚ ነቲ ዳይቨርሲቲ ኤንድ ኢንክሉዥን፣ ምሽ? ነቲ ብዙሕነት፣ ነቲ ፍልልያት ኣኮሞዴት ዝገብር ወይ ከሳሲ ዝኽእል። ማለት እቲ መፍለይኻ ሲ ጸጋኻ እዩ። ሕጂ ህዝቢ ኤርትራ ኩሉ ወይ ህዝብታት ኤርትራ ኩሎም ሓደ ክኾኑ ኣለዎም ደይኮነ ክኸውን ዘለዎ እቲ ራእሲ፣ ብዙሕ ፍልልያት ዘለዎም ኣህዛብ ናይ ኤርትራ ሲ በቃ ደቂ ሓንቲ ሃገር ዜጋታት። ዜጋ ሕጂ ዜግነት ክንብል ከለና ሲ ከምዚ ዜግነት እንታይ፣ ዜግነት ደኣ እሞ ስደተኛታት ኮይና ንረኽቦ እንዲና ገለ ኢሎም እውን ኣቃልሉ እዮም። ኣይ፣ ኖ፣ ኣይኮነን። ዜጋ ማለት ወዲ መሬት ማለት ደቂ መሬት እዛ ኤርትራ፣ በቃ እዛ ሃገር ኤርትራ ሲ ክንድዚኦም ዓይነት ኣህዛብ ዝሓዘት ህዝቢ እያ፣ ዝሓዘት መሬት እያ ክትብል ከለኻ እውን ቫልዩ ትህቦም ኣለኻ። ብኸምዚ ዓይነት መገዲ ክትከይድ ከለኻ ከዓ ሪስፔክትፉል ትኾን። እቲ ካልእ ገጽ፣ እቲ ካልእ ዳይሜንሽን ናይዚ ዘረባ ከዓ እንታይ እዩ? ኣብቲ ናይ ብሄራዊ ሕቶ ጥራይ ኣይኮነን። ዋላ ኣብቲ ፖለቲካዊ ሸነኽ እውን ክንርኢ ከለና፣ ሓደ ልቢ ክትብል ከለኻ ሲ እቶም ብሄራት ኣብ ሓደ ልቢ ሓስቡ ገለ ጥራይ ኣይኮነን። እቲ ዝኸበደ ሸነኹ እንታይ እዩ? እቲ ፖለቲካዊ ተጻዋርነት እዩ። እቲ ናይ ፖለቲካዊ ኣተሓሳስባ ፍልልይ ክትጸውር ዘይምድላይ ማለት እዩ። ሓደ ህዝቢ ኢና፣ ሓደ ልቢ ኢና ክትብል ከለኻ፣ እታ ደርፊ ትብላ ዝነበርካ ሕጂ ናይ ኣበባ ሃይለ ንኣብነት ሕጂ ሲ ካልእ ኣተሓሳስባ የለን ማለት እዩ። ኣብቲ ኤርትራ ሲ በቃ ሓደ መንግስቲ በቲ ናይ ህዝባዊ ግንባር ብኡ ዝኸይድ ኣተሓሳስባ፣ ብኡ ብናይ ህዝባዊ ግንባር ራእይ ዝኸይድ፣ ንሕና መሬት፣ ንሕና ህዝቢ፣ ንሕና ሃገር እንዳበልካ ሲ ካብዚኣ ወጻእኻስ ካልእ ዓይነት ኣተሓሳስባስ ኣይንጸውርና ዝዓይነቱ እዩ። ነቲ እቲ ትርጓም እዩ እቲ ደሓር ክኸይድ ከሎ ማለት እዩ። ሕጂ እቲ ዝበሃል ዘሎ ጥራይ ደይኮነስ እቲ ኦሚትድ ዝኸውን ዘሎ ወይ ዝርሳዕ ዘሎ ነገራት ክንሓስበሉ ክንጥምቶ ከለና ገለኻ ኣገዳሲ ይኸውን። ሕጂ ኣብዚኣ ብዙሕ ግዜ ከይንወስድ ናበይ ክሰግር ምደለኹ፣ እዚ ንብሎ ዘለና ሕጂ እዚ ናሽናሊዝም፣ ከምዚ ከም ንቡር፣ ከም ብተፈጥሮ በቃ ዝወሃበካ ሃገር ተኾንካ ሲ ሃገራውነት ክህሉ ኣለዎ እምበር እንታይ ደኣ እሞ ገለ ዝበሃል ኣተሓሳስባ ምሽ ንዑ ንነቕፎ ኣለና። ነዚ ከዓ ብኸመይ ኢና ንተዓዘብትና እውን ክነረድኦም ንደሊ? እዚ ፕሮጀክት እዩ፣ ድፀዓረሉ እዩ። እቲ ሃገራውነት ናይ ብሓቂ እንድሕር ክሰርፅ እንድሕር ኮይኑ እውን ድፀዓረሉ ፕሮሰስ እዩ እምበር ከምዚ ሃገር ተላሲ ግድን ሃገራውነት ኣሎ ማለት ኣይኮነን። ሃገር ተላስ ናሽናሊዝም ግድን ኣሎ ማለት ኣይኮነን። ሕጂ ሃገርነትን ሃገራውነትን በበይኑ እዩ። እቲ ሃገርነት ኤርትራ ከም ሃገር ኮይና ኣላ ማለት እዩ። ንስኻ ከዓ ወዲ ኤርትራ፣ ዜጋ ኤርትራ ኮንካ ኣለኻ፣ ክትሕጎስ ትኽእል፣ ክትሕበን ትኽእል። እሱ ከም መሰልካ ዋላ ሓደ ፀገም ዘለዎ ነገር ኣይኮነን። እቲ ናሽናሊዝም፣ እቲ ድምስራሕ፣ ንሕና እዚኦም ኢና፣ ካብዚኦም ከዓ ብከምዚ ንፍለ፣ ካብዚኦም ከዓ ብከምዚ ንበልፅ ዝበሃል ዓይነት ኣተሓሳስባ ግን ዝተመስርሐ እዩ። ናይዚ ጭብጥታት ኣልዒልና ሎማዓንቲ ክንዛረብ ተኮይንና ከዓ ሕጂ ናይ ሃገራዊ ቻርተር ናይ 94 ንኣብነት ሕጂ ከም ሓደ ኣብነት እንድሕር ክንርኢ እንድሕር ኮይና እንታይ ይብል ኣብኡ ብንፁር ተቐሚጡ ኣሎ። ሃገራዊ ሓድነት ከም ልዕሊ ኩሉ መምርሒ ቀዳምነት ተዋሂቡሉ ኣብዚ ሃገራዊ ቻርተር ማለት እዩ። ሕጂ ናይቲ ድሕሪ ናጽነት ዝቖመ መንግስቲ እቲ ህግደፍ ክኸውን ከሎ ኣብቲ ሃገራዊ ቻርተር እንታይ እዩ ድኾን ደሎ? በቃ እቲ ቀንዲ መሪሕ፣ እቲ ቀንዲ ጎል ናይቲ ስርዓት፣ ናይቲ መንግስቲ፣ ናይቲ ህዝቢ እንታይ ክኸውን ዘለዎ እቲ ራእይ? ናሽናል ዩኒቲ ዝበሃል እቲ ንብሎ ዘለና እቲ ዝተፈላለየ መንነት ድሕረ ባይታ ዘለዎ ህዝቢ ሲ ጠርኒፍካ ናብዚ ሓደ ዝፍጠር ዘሎ ሃገራዊ ውህደት ዝበሃል ዘሎ ፕሮጀክት ናብኡ ንምጥርናፍ ንጹር ብዝኾነ መገዲ ብኸመይ ዓይነት ሮድ ማፕ፣ ብኸመይ ዓይነት መገዲ ክኸይድ ይኽእልካ ሓደ ክልተ ሰለስተ ኣርባዕተ ኢሎም እተን ነጥብታት ኣቐሚጦምን ኣለዉ። እዚ ሕጂ ንምንታይ ኢና ነምጽኦ ዘለና? ምኽንያቱ ብዙሕ ሰብ ሃገር ደኣ እሞ ተሰዊኦም ዘምጽዋ ሃገራውነት ደኣ ንሃገራውነት ክብሉ እንድዮም ተሰዊኦም። ንሃገራውነት ክብል እንድዩ እዚ ኩሉ ዋጋ ተኸፊሉ ዝበሃል ዘሎ። ንሃገራውነት ኣይኮነን ዋጋ ድኽፈል። ንሃገራውነት ኣይኮንካን ትቃለስ። ትቃለስ ምእንቲ መሰልካ ኢልካ ኢኻ። ትቃለስ ምእንቲ ብሰላም ክትነብር፣ ብሰላም ክትሓርስ፣ ብሰላም ክትነብር፣ ብሰላም ክትመሃር ኢልካ እዩ። ግን እቲ ድሕሪ ናጽነት ዝመጸ ስርዓት ግን እንታይ ገይሩ? እቲ ቀንዲ ራእይ ናይቲ መንግስቲ ኣብዘን ነጥብታት እዚአን። ሕጂ ብኸመይ መገዲ እዩ እቲ ሃገራውነት ክሰርሖ ፈቲኑ? ቀዳማይ ሰፊሕ መሰረት ዘለዎ ተሳትፎ። ካልኣይ ውልቃዊ ተወፋይነት ወይ ርእሰ መስዋእቲ፣ ሰልፍ ሳክሪፋይስ ምግባር ማለት እዩ። እዚ ሕጂ እዚ መሪሕ ናይ ዝኾነ ናይ ነፍሲ ወከፍ ኤርትራውስ ክኾኖ ዘለዎ ነገራት ገለ ማለት እዩ። ሳልሳይ እቲ ሰልፍ ሪላያንስ ወይ ርእሰ ምርኮሳ። ራብዓይ ከኣ እታ ኣስሚረላ ዘለኹ ኣገዳሲት ነጥቢ ከኣ እንታይ እያ? ኣብ መንጎ ህዝብን መሪሕነትን ህዝባዊ ግንባር ድልዱል ርክብ ምህላው። ሕጂ ኣብዚኣ እያ እታ ክስታይ ትመጽእ፣ ሕጂ እታ ኣገዳሲት ትበሃል ነጥቢ ትመጽእ። እንታይ እሞ ጸገም ኣሎ ሃገራዊ ሓድነት እንተሎ ምሽ ንብል ነርና። እቲ ሃገራዊ ሓድነት ክመጽእ ከሎ ሲ እቶም ህዝብታት ነናቶም መንነት፣ ነናቶም ባህርያት ዝነበሮም፣ ነናቶም ታሪኽ፣ ነናቶም ባህግታት፣ ራእይታት፣ ክብርታት ዝነበሮም ኣብ ሓደ ክብሪ፣ ኣብ ሓደ ሃገራዊ መንነት ክትጥርንፎ እንከለኻ፣ ክትጭፍልቖ እንከለኻ እንታይ እዩ ጸገሙ ንዝብል እታ ቁጽሪ 4 ኣብኣ ኣላ እታ ተተሓሳስብ ሓንቲ ነጥቢ ማለት እዩ። ንሳ ኸኣ እንታይ እያ? ኣብ መንጎ ህዝብን መሪሕነትን ህዝባዊ ግንባር ድልዱል ርክብ ምህላው። ሕጂ እቲ ዝፍጠር ሃገራዊ ሓድነት ኣብቲ ኮር ናቱ፣ ኣብቲ መሰረት ናቱ ወይ እቲ እምነ ኩርናዕ መሰረት ናይቲ ዝፍጠር ሃገራዊ ሓድነት ከኣ እቲ ኣብ ስልጣን ዝመጸ መንግስቲ ማለት እዩ። ሕጂ ህዝባዊ ግንባር ዘይኮነ ተቓላሲ ውድብ እንተሎ ወይ ምስ ህዝባዊ ግንባር ዘይርዕም ፖለቲካዊ ኣተሓሳስባ እንተሎ ኸኣ ኣካል እዚ ሃገራዊ ሓድነት ክኸውን ኣይክእልን ማለት እዩ። እንታይ ይኸውን ከኣ እዚ ኣዘርድ ክኸውን ይኽእል ወይ ክግለፍ ይኽእል ማለት እዩ። ሕጂ ነዚ ዝምልከት ብሸትል ትሮንቮል ዝጸሓፍዎ ሓደ ጽሑፍ እውን ኣሎ፣ ናይ 98 ናብኡ ክንከይድ ኢና። ቅድሚኡ ግን በሬ ምናልባት ክሳብ ኣብዚኤን ዘለዋ ገለ ክትውስኽ እንተደሊኻ ዕድል ክበካ ቅድም። ብጣዕሚ ጽቡቕ ጌርካ ኢኻ ኣቕሪብካያ ዮኒ። እታ ናይ ብሄር ብሄረሰቦች ዝበሃሉ ብኢትዮጵያ ኣብ ኤርትራ እውን ህዝብታት ዝበሃሉ ገለ ዝበልካ እሳ ቀንዲ ኣብነት እውን እያ ነቲ ናይ ኤርትራ ዘሎ ኩነታት ምስ ካልእ ከተወዳድረልና ዝብላ። ምክንያቱ ልክዕ ከምዚ ናይ ኤርትራ ሃገራውነት ንጸልኦ ዘለና ሃገራውነት ኣብ ኩሉ ዓለም ኢና ንጸልኦ፣ ኣብ ኢትዮጵያ እውን ከይተረፈ ማለት እዩ። ሕጂ እቲ ሕጂ ዘሎ ቃልሲ ነቲ ህዝብታት ብሄረሰባት ዘምጽእዎ ቃልሲ ደምሲሱ ናይ ኢትዮጵያ ህዝቢ ኢና ንብል ኢሎም ነቲ ኮንስቲቱሽን ከዕርይዎ ዝደልዩ ዘለዉ እዚ ኣተሓሳስባ ስለ ዘለዎ። ህዝባዊ ግንባር እውን ብህግደፍ ዝምራሕ ስርዓት ምስ ኢትዮጵያ ዝገበሮ ምሕዝነት፣ ኣብቲ ምስ ብልጽግና ዝገበሮ ምሕዝነት ኣብዚ እዩ መሰረቱ። እቲ ናይ መሰል ናይ ብሄራት ዝበሃል ኣብ ኤርትራ ደቂስዎ ዘሎ ኣብ ኢትዮጵያ እውን ክድቆስ ኣለዎ ስለ ዝበለ፣ ምክንያቱ ኢላ ኢላ እሳ ስለ ዝዓበየት ዝበዝሐ ህዝቢ ስለ ዘለዋ ክትጸልወና ስለ ዝኾነት፣ እዚ እቲ ናሽናሊዝም ሲ ኣብ ውሽጢ ሃገሩ እውን ደው ኣይብልን እኮ፣ እሳገር እዩ። ስለዚ እታ ኣብ ኢትዮጵያ ዝገበርዋ ፈተነ ስጋብ ሕጂ እውን ነቲ ኮንስቲቱሽን ክንቅይሮ ኢና ዝብሉ፣ ወላ ኣብ ውሽጢ ኢትዮጵያ ኮይኖም እውን ኮንስቲቱሽን ክቕየር እዩ፣ ብብዙሕ ምኽንያት ነናቶም ሪዝን ከምፅኡ ይኽእሉ እዮም መቐየሪ። እቲ ንህዝብታት ከም ህዝቢ ኣብ ሓደ ክጥርንፎም እየ ዝብል ግን እሱ እዩ እቲ ሃገራዊ፣ እሱ እዩ እቲ ሽግር። ኣብ ኢትዮጵያ ዘሎ ሃገራውነት ሽግር እውን እዚ እዩ ማለት እዩ። ኢልካ ኢልካ መወዳእታ እቶም ዝሓለፈ እዋን ዝረኣናዮም ኢትዮጵያ እኮ ብኣምሓሩ እያ ተመስሪታ ኢሎም። ምክንያቱ እሳ እታ ሓድነት ኢትዮጵያ ገለ ገለ ብሉካ እምበር ብቲ ውሽጢ ዓብላልነት ኣለዋ ማለት እዩ። ሕጂ እቲ ካቨር ዝጥቀምሉ ገለ መለ ኢልካ ምሻሎ ገሊኡ እውን ኢትዮጵያኒዝም፣ ኢትዮጵያኒስት ገለ ኣሎ፣ ከምዚ ናይ ኤርትራ ነገር ኣንኮቨሪዝም እውን ዝበሃል ኣሎ። ኣንኮቨር ትበሃል ዓዲ ኣላ፣ ሚኒሊክ ተወልደላ ይመስለኒ። ኢሎም ኢሎም እውን ናብኡ ዝፀርዩ እውን ኣለዉ። ሕጂ እታ ናሽናሊስት ትበሃል ኣዝዩ ኣግላሊ እዩ፣ ኣብ ኤርትራ ይኹን ኣብ ኢትዮጵያ ይኹን ኣብ ገለ። ሕጂ እዛ ዘምፃኻያ ኣብነት ግን እቲ ናይ ህዝባዊ ግንባር ቻርተር ኣፀሓሕፉ ብጣዕሚ ጀነራል እዩ። ምስ ረኣኻዮ ከምዚ እቲ ጎዲሉ ዘሎ እቲ ምስ ተረዳእካ ኢኻ እንታይ ይብሉ ከም ዘለዉ ዝርዳእ፣ እቲ ሲኒስተር ኣተሓሳስብኡ። ሕጂ እዚአን ዝበልካየን ኣርባዕተ ነጥብታት ኦን ዘ ፌስ ብላዕሊ ክትሪአን ከለኻ ሕማቕ ነገር ዘለዎ ኮይኑ ይስማዓክ። ሰፊሕ መሰረት ዘለዎ ተሳትፎ፣ ውልቃዊ ተወፋይነት፣ ርእሰ ምሻሉ ሂር ኤንድ ዜር ኮመንት ክተልዕለሉ ክትሓተሉ ገለ ትኽእል ኢኻ። እታ መወዳእታ ዝበል ዘምፅዋ ግን ኣብ መንጎ ህዝብን መሪሕነትን ህዝባዊ ግንባር ድልዱል ርክብ ምፍጣርሲ ከም ሃገራዊ ቻርተር ዕላማ ናይቲ ንኤርትራ ዘመሓድር ዘሎ ስልጣን። ሕጂ ንህዝብን ንህዝባዊ ግንባርን ኣብ ሓደ ምስ ኣሰርካዮ ማልቲ ፓርቲ ኣብ ኤርትራ ስለምንታይ ዘይፍቀድ? እዚኣ መልሲ እያ። ሃገራውነት ከኣ እሱ እዩ። ምኽንያቱ ኩሉ ሰብ ህዝባዊ ግንባር ተደይኮይኑ እቲ ካልእ ወይ ጸላኢ እዩ ወይ ሃገራዊ ኣይኮነን ወይ ገለ። ሕጂ ሓደ ሰብ ሃገራዊ እየ፣ ሃገራውነት ይስምዓኒ እዩ ክብለካ ከሎ ነዚኣ እሞ ትቕበላ ዶ? እወ። እሞ ስለምንታይ ኣብ ካልእ ውድብ ኣለኻ? ስለምንታይ? ምኽንያቱ እዚኣስ ኣዝያ ክሊር እያ። ንህዝባዊ ግንባር ክትሓቶ ኣይትኽእልን ኢኻ እዩ ዝብለካ ዘሎ። ወይ ክትቅይሮ ተኾንካ ኣብ ውሽጢ ህዝባዊ ግንባር ኣቲኻ ኢኻ። የእቱ ድዩ እቱን እውን እቲ ናይ ባዕሉ ኣፓራተስ ክስታይ ኣለዎ። ግን ንህዝብን መንግስትን ምቅርራብ ወይ ንህዝቢ ዝመረፆ መንግስቲ ምስራሕ ወይ ዲሞክራሲያዊ መንግስቲ ምትካል ገለ ከምኡ የለን ኣብዚ። ንህዝብን መሪሕነት ከማን ነቲ መሪሕነት ማለት ድልዱል ርክብ ምህላው። እንድሕር ነዚ ዕላማ እዚ ንኣብነት ኣነ ሕጂ በረኸት ትበሃል ውድብ እንተ ደኣ ገይረ፣ ዕላማይ ከዓ ንህዝብን መሪሕነት ናይዛ ውድብን ድልዱል ርክብ ከም ዝህልዎ ምግባር እዩ እንድሕር ኢለ፣ ናይ ሓደ ውድብ ኣጀንዳ ክትገብሮ ትኽእል ኢኻ። እዚ ውድብ እዚ መንግስቲ እንድሕር ኮይኑ ግን እቲ መንግስቲ፣ እቲ ውድብ እቲ ናይ መንግስቲ ኣፓራተስ፣ ናይ መንግስቲ መሳርሕታት ተጠቂሙ ነታ ውድቡ ማእኸል ቦታ ኣትሒዙ ነቶም ካልኦት ይነጽግ። ስለምንታይ እዮም ጋዜጠኛ ተኣሲሮም እንተኢልካ እኮ እዚኣ መልሲ ኣብኣ ኣላትካ። ስለምንታይ እዮም ኣቕሽሽቲ፣ ሰበኽቲ ተኣሲሮም እንድሕር ኢልካ እኮ እታ መልሲ ኣብኣ ኣላትካ። ምኽንያቱ ነቲ መንግስቲ ሕቶ ኣቕሪቦምሉ፣ እቲ ሕቶ ከዓ ንህዝብን ህዝባዊ ግንባርን ዝነጻጽል ኮይኑ ተረኺቡ። ስለዚ ክትኣስሮ ኣለካ፣ ክተጸግዖ ኣለካ። ሃገራውነት ከዓ እዚ እዩ። እዚ ኢና ንቃወሞ ዘለና። ካልእ ኣብነት ኣላ፣ ደሓን ኣብ ቃል ካልኣይቲ ክንመጻ ኢና፣ ከመይ ገይሮም ኢምፕሊመንት ከም ዝገብርዎ ኣብቶም ንኣሽቱ ጀነሬሽን ግን እቲ ፍሎው ከይቆ